ትግራይ ጦርነት ክግበር ከሎ ኣብ ርእሲ ቁርኣን ዝተጠፈጠፈት ነይሩ ማለት እዩ። እሱ እንታይ ዝብል ተጋሩ እዮም ከይዶም ንመካ ናይ ኣላህ ስብሓነ ወተዓላ ገዛ ከይዶም ዘፍርሱ ተጋሩ እዮም እሱ እዚኣቶም ካብ ሸይጣን ዝኸፍሉ እዮም ቁርኣን ከምኡ እዩ ዝብለና ኢሉ ዝተዛረበ ሃይማኖቱ ሙስሊም ኮይኑ ናይ ድሬዳዋ መራሒ ዝነበረ ከምኡ ኢሉ ተዛሪቡ ነይሩ። እዚ ኣብ ርእሲ ቁርኣን ዝተቐጠፈበር ኣላህ ስብሓነ ወተዓላ ተጋሩ ከይዶም ኣላህ ገዛ ከፍርሱ እዮም ዝብል የለን ማለት እዩ። ብዛዕባ ሰላም እንድሕር ተመኺሩ ኣላህ ስብሓነ ወተዓላ ኣብ ቁርኣን ብዛዕባ ክርስቲያን ግልፂ ዝኾነ ዓንቀጽ ኣቐሚጡ እዩ ማለት እዩ። ኣብ ማዕዲ ዝብል ምዕራፍ 82 ቁፅሪ ካብ ገጽ ቁርኣን 121 እንታይ ይብል? እቶም ናብቶም ኣመንቲ ሙስሊማት ዝኾኑ ዝቆረቡ ሰባት ንኽፈትዎምስ ዝቆረቡ ሰባት እቶም እንታይ ዝበሉ እዮም? ንሕና ክርስቲያን ኢና ዝበሉ ሰባት እዮም እዩ። ምክንያቱ ካብኣቶም ቃብሽትን ፈለስትን ስለ ዘለዎም እንስሳቶም ስለ ዘይቆራርዑ ኢሉ ዝዛረብ ማለት እዩ። ሰላም ኣምላኽ ምስ ኩላትና ይኹን። እዛ ቪድዮ እዚኣ ናብ ነስረድን ኣሕልፍዋ። ነስረድን ሓወይ ሰላም ካይብዛሕ እንታይ ክትብል ዘለኻ? ኣብ ድሬዳዋ ዝነበረ ሰባይሲ ተጋሩ ካብ ኣብርሃም ዘርኢ እዮም እቶም ንካዕባ ዘፍርስዎ እውን ንሳቶም እዮም ኢሉ ብማለቱ ስሕተት ይኺ ትብለና ዘለኻ። እሺ ተጋሪ ብማለቱ ንሱ ስሕተት እንተኾይኑ እምበኣር ነቢይኻ ማለት ነቢይ መሓመድ እውን ኣብ ሳሒሕ አልቡኻሪ 1596 እንታይ ኢሉሎ? ንካዕባ ዘፍርሶ የእጋሩ ቀጠንቲ ዝኾኑ ኢትዮጵያዊ እዩ ኢሎ ኢትዮጵያዊ ሰብኣይ እዩ ኢሎ። ስለዚ እዚ ሰብኣይ እሱ ማለት ኣብ ድሬዳዋ ዝነበረ ተጋሩ በማለቱ ስሕተት እንታይ ኢልካዮ? ነቢይኻ ከዓ ኢትዮጵያውያን ወይ ከዓ ኢትዮጵያዊ እዩ ንካዕባ ዘፍርስ ቀጠንቲ እግሪ ዘለዎ ማለቱ ተጋጊ ማለት እዩ። እሱ ጥራይ ማዚ ሱናን አናሳይ 2904 ከዓ ዘሰም እንታይ ቀጥን እግሪ ዘለዎ ንካዕባ ዘፍርሶ ኢትዮጵያዊ እዩ ኢሉሎ። ስለዚ እዚ እውን ገገር እዩ። ነገር ግን እዚ ማለት ኣለካ ፀሊእ ተኺሉ ይድኸደሎ ኢትዮጵያ ንሕና ከኢትዮጵያውያን ኣይኮንና ብመሰረቱ ናይ ነቢይኻ ንግግርና ወይ ከተብሎ እዩ። ንምንታይ ትሕሱ ማለት ኣለካ ንምንታይ ምሕሳብ ኣድለይ ሕዚ ሓቂ ደይ ትዛረብ እቲ ዘሎ ዘሎ ስፋይ ፀሓፍካዮ መቸስ። ስለዚ እቲ ዘሎ ተዛረቡ እሞ ከመይ ትቕበሎ ግን ንዓኻ ይምልከት ንሕና እውን ከመይ ንሪኦ ንዓና ንምልከት እምበር እቲ ዘሎ ድብቕካስ ኣምስልካ ንዓና ከም ዘይንፈልጥ ገይርካ መቕረብካ ግጋዩ ብመሰረቱ ካልእ እንታይ ቀረብካ? ቁርኣን ምዕራፍ 5 ቁፅሪ 82 እንድሎ እቶም ንዓኹም ንኣመንቲ ንመስሉ ማለት እዩ ኣይሁዳውያን እትዮም ዋና ፀለእትኩም ከም ዝኾኑ ምስ በለ ንሕና ክርስቲያናት ግን ከም ንቐርበኩም እዩ። እቲ ሓሳብ ንሕና ከም ንቐርበኩም እዩ ዘለኮ ንሕና ክርስቲያናት እወ ነፍቅረኩም ኢና ንፈትወኩም ኢና ብመሰረቱ ዋላ ኣይሁዳውያን እውን ኣይፀልኹም ብመሰረቱ እኮ ግን ንስኻ እንታይ ትብለና ኣለኻ? ግን እስኻትኩም ንዓና ከም እትቐርቡ ፍቕሪ ከም ዝኾንና እስልምና ንክርስቲያናት ፅልእ ከም ዘይብሉት እዩ ትብል ኣለኻ። ጌጋ ኣንብቦ ኢኻ ተሓሳቡ ዝብሎ ዘሎ ንሕና ክርስቲያናት ንሕና ናባኹም ቀረብቲ ከም ዝኾንና ከም እንቐርብ እንዲያም መነኮሳትናና ልቃውንትና ናባኹም ከም ዝቐርቡ ኢሉ ኣሎ እምበር እስኻትኩም ይኾንኩም ይትቐርቡና ዘለኹም ንስኻትኩም እማ ኣብኡ እንታይ ኢልኩም ኣሎ? ፎቶው ትገይሩኩም ከይትሕዙ ኢልኩም ኣሎ ከርእየካ ክንድበልኻየ እንታይ መጀመርያ ግን ቁርኣን ምዕራፍ 5 ብመሰረቱ ወይ ከዓ ሱረቱል አልማኢዳ ናይ ማዕዲ ምዕራፍ ካበይ ዝተወሰደ እንዲኹም ካብ መፅሓፍ ቅዱስ እዩ። እዚ ድማ ጎይታናን ኣምላኽናን መድሓናን ክርስቶስ ኢየሱስ በዋና ባኹም ዒሳ አልመሲሕ ተባሂሉ ተፀዊዑ ኣሎ። ሱረቱል ማኢዳ ዝተባሃሉ ናይ ማዕዲ ምዕራፍ ተባሂሉ ዘሎ ከዓ ጎይታና እንጀራ ማዕዲ ከም ዝሰርዐ ኣብ ማቴዎስ ወንጌል ምዕራፍ 26 ካብ ቁፅሪ 26 ጀሚሩ ንሓዋርያቱ ቅዱስ ስጉን ክብሮምን ቆሪሱ ባሪኹ ፈቲቱ ክህቦም እንከሎ እዚ ስጋይ ዝደመይ ኢሉ ከም ዝሃበ ንርኢ። ዘሰም ከዓኒ 5 እንጀራን 2 ዓሳን ከም ዘበርከተ ዮሃንስ ወንጌል ምዕራፍ 5 ምዕራፍ 6 ኣሎ ብዛዕባ ቅዱስ ስጉን ክብሮም ዝምሃሮ። ስለዚ እዚ ሓሳብ ዝተወሲዱ ኣብ ቁርኣንካ ሱረቱል አልማኢዳ ተባሂሉ ወይ ከዓ ናይ ማዕዲ ምዕራፍ ተባሂሉ ካብ መፅሓፍ ቅዱስ ወሲዱ ግን ለውጡ ወይ ከዓ ሸፊኑ ካልእ ቀይሮ ከምጥዎ ኣሎ ቁርኣንካ። ነገር ግን ናብ ነጥብና ክንምለስ ከለና ኣብዚኣ ምዕራፍ እዚኣትካ ግን ንስኻትኩም መስሎም ንዓና ንክርስቲያናት ከም ትፈትውና ኣምፅኻልና ኖ ከም ኣይትብልን ኣላህ ንባዕሉ ኣብ መንጎ ክርስቲያናት ፅልኢ ከም ዝተኸለ ቁርኣን ምዕራፍ 5 ቁፅሪ 14 እንታይ ይብል? ስለዚ ከትንሳኤ ቀን ድረስ እንታይ ይብል? ከነዚያ እኛ ክርስቲያኖች ነን ካሉት የጠበቀ ቃል ኪዳናቸውን ያዝን ይብል። መን ክርስቲያናት ንብል ንዓናሲ እቲ ቃል ኪዳናት ሕዙልና ኣላህ ካብኸ በእነርሱም ከታዘዙበት ነገር ፈንታ ተውት ነገር ግን ካብ ዝተኣዘዝዎ ገዲፎሞ እዮም ይለና መቐፅል ከታ ይብል። ስለዚ እስከ ትንሳኤ ቀን ድረስ በመካከላቸው ጠብና ጥላቻን ተከልን ይብል ወይ ከዓ ጣልንባቸው ይብል። ኣብ መንጎ ክርስቲያናት ፅልእን ናዕብን ተኺሉልና መን ኣላህ ቁርኣን 5:14 ቁርኣን 5:17-18 ከዓኒ እነዚህ ኣላህ እርሱ የመርየም ልጅ አልመሲሕ ነው ያሉ በእርግጥ ካዱ ይብለና እንታይ ክርስቶስ ኢየሱስ ወዲ ማርያም ንሕና ኣምላኽ እዩ ማለትና ማለትም ወዲ ኣምላኽ ወዲ ድንግል ማርያም ብስጋ ዝተገልፀ ንሱ ኣምላኽ እዩ ፈጣሪ እዩ ኩሉ ዝኽእል ጎይታ እዩ ኩሉ ብኡ ዝኾነ ኣምላኽ ስለ ዝበልና ክሒዶም እዮም ይብለና። ኦኬ ክሒዶም እዮም ኢሉ ይብለና። ቀፅልኸ ቁፅሪ 18 እንታይ ይብለና? አይሁዶችና ክርስቲያኖች እኛ የአላህ ልጆች ነን አሉ። ብመሰረቱ ንሕና ናይ ውሉድ ኣላህ ይንብል ኢና እንታይ ዳ ንሕና ውሉድ ኣምላኽ ኢና ንብል። እዚ ከዓ ብስም ጎይታና ኢየሱስ ክርስቶስ ዝረኸብናዮ አይሁዳውያን እውን ልክዕ እግዚአብሔር ኣቦና ይብልዎ እዮም ፈጣሪኦም ስለ ዝኾነ ነገር ግን ከመይ ዳ ብሓጢኣትኩም ይቐፅዖኩም ኣሎ ኢሉ ይኸሰና ኣላ ኣብዚ ዮሴፍ ጎርሳ ኣቦ ይቐፅዕ እዩ ኣቦ ውሉዱ ኣብዘይ መንገዲ ክኸይድ እንከሎ ይቐፅዕ ይእርንብ እዩ። ስለዚ እግዚአብሔር ኣምላኽና ፈጣርና ከም ምዃኑ ንሕና ኣቦና ንብሎ ኢና። ኣላህ ግን ኣብዚ ንምንታይ ምክንያቱ ኣላህ ኣቦ ኣይበሃልን እዩ። ኣላህ ኣቦ ክበሃል እንትኾን ሰበይቲ ክትህልዎ ኣለዋ ቆልዑት ክህልዎ ምእንታን በዚ ድማ ኣቦ ክኾን
ንኣላህ ኣቦ ማለት ግን ሰማይን ምድርን ጥዋዕዋዕ ኣቢሉ ከፍርስ ዝኽእል ቃል እዩ ስለዚ ቃወመና ኣሎ ንኣምላኽና ኣቦና ማለትና ማለት እዩ መን ንሕና ናይ ይሁድን ንዓና ክርስቲያናት ምፀውዒ ቃወመና ኣሎ ማለት እዩ ከምኡ እውን ቁርኣን ምዕራፍ 5 ቁፅሪ 33 ሕዚ እውን እንታይ ንኣላህን ንመሓመድን ዝቃወም ሰብ ቅፅዓቱ እዳውን እገሩን እናኸፈፈልካ ብምቁራፅ ኣብ መስቀል ንክስቀል ብምግባር ካብቲ ዝነብረሉ ዓዲ ንክባረር ብምግባር ንክመውት ብምግባር ቁርኣን 5:33 ንሕና ኸ ንመሓመድን ንእስልምና ንቃወም ኣለና ኦፍኮርስ ዝተፈልጠ ነገር እዩ ስለዚ ቅፅዓትና ኣዳልዩልና ኣሎ ማለት እዩ ቀጽሎ ቁርአን ምዕራፍ 5:51 ከዓንተ እናንተ ያመናችሁ አይሁዶችና ክርስቲያኖች ረዳቶች አድርጋችሁ አትያዙ ይብለካ ንክርስቲያናትና አይሁድን ረዳ ይሓት ሓጋጋዚ ወይ ከዓ ዓርኪ ፎታው ገይርኩም አይተሓዙ ይብለካሎ ንስኻ ግን ሓስኻ ካልእ ነጥብ ትበና ነርካ ኖ አንብቦ ኢኻ ቀጽሎ ቁርአን ምዕራፍ 5:57 እንታይ ይለና እናንተ ያመናችሁ ይብሎም ነው ከእነዚያ ከበፊታችሁ መጽሐፍትን የተሰጡት ወይ ከተሰጡት እነዚያ ሃይማኖታችሁን ማላገጫና መጫወቻ አድርገው የያዙት ከሃዲዎች ረዳቶች ገይሩኩም ከይትሕዙዎ أحوات غيركم كي تحزوا فتوت غيركم كي تحزوا لك هالله قد صلخ قرآن معرف 50 تشعان تنقعد السمكمو يا متخاف بالبيتو شوي بالهنا ودنيا بتوردو بفتن بتوردو لما مناچو አብዛኞቻችሁ አመፀኞች ለመሆናችሁ እንጂ ሌላ ነገር ከኛ ተጣላላችሁ ነው አመፀኛ ይለናል አመፀኛ ታት ይለናል እንዲያውም ከምዝረግመናሞ ንዓና ከምዝረግመና አላህ قد صلخ ታይኹን እዚኦም አላህ ዝረግሞም ንዓና ከዓንታይ ከምንኾን አህባይን ኮርኩር ይብሎም አለ ኮርኩር እንታይ እንደግል ናብ አህባይ ከም ዝልውጥና አህባይ ከም ዝገብረና ንዓና አይሁድን ኣብዚ ይናገራሉ ቁርአን ምዕራፍ 5 ቁጥሪ 60 حجون ቁርአን ምዕራፍ 5 ቁጥሪ 73 ጀምሩ ካብ 71 ካብ 72 ከዓ እነዚህ አላህ ንርሱ የመርየም ልጅ አልመሲህ ነው ያሉ በእርግጥ ካዲ ይብለና حزቡ ክርስቶስ ኢየሱስ ንሱ ወዲ ማርያም በስጋ አምላኽ እዩ እንብል ንዓና ሲንታይ ከሂዶም እዮም ይለናል ንስኻ ግን ካልእ ተምጻኔ ርካታ ምዕራፍ ማለት እዩ እንዲያውም ንሕና ከዓለለ بسلاسنا من يا هيوا أملاخنا سلسة أكلات اللو إلنا سلنا أبين تايب لنا أبدي قرآن 5:73 النبي الله سوستنا نو قالوا بأرجت كادو نو نحنا خومين من الجيران أنا قحيدهم يوم يلنا له كتسلخ قرآن 5:8 نخلتن أيهودوش النزيا يا جروت أيهودوشنا النزيا يا جروت للنزيا لامنوت زيادة مسخيا زيادة مسخيا قرآن 5:8 نخلتن زيادة سون تايب ملكوساتنا أنا نكونتنا نعاقم فوتوتكم كم زخونو كم قربنا نحنا نواخم يدو للمبر نسخاتهم زخونكم أيخونكم من عنا تقرو مالتيو قصلو قرآن معرف 5 قصري 10:12 حواريات نوع المسلم يوم يبل حصت نا يسوع كريستوس تختلت حواريات مسلم يكون كريستوس نوع مسلم يكون اوكي قصلو قرآن معرف 5 كاب 211 جمرو خعنلك اكومو كاله عالم خيلون كله خالي نجر خزارون كله نر إنا يزيد له قرآن معرف 5 خندين عنا احوات غيرهم ما يتحاسبوا من لك له ويس يقرن يدل القرآن بزي يتحق تدارو تزلو تدارو السخم أيام تأخذون السخم يتحفظون جست السخم أمنت يخم منبر أيضا نعمرهم تأجل لهم يخيدهم ساخم دقيقة إذا يتولى تصحف شارق